كلكم سمعتنا نفنونا ختكتاتلو بخبري نعدمكم تعني هبلنا زخبركم تخاتلتي فنوري بي بي سي ناي سمون ناي مودعتا مدبنا نجمر لنا كلتي لعلوت حلفته وحات أبدي سابا تأسيرهم لعلو عقب حق فدرال بقتلت هاجالو هندسات تساتفهم زبولهم ربحوا إنن جغنا نز جغنا سموي تفتاون تقالا سايناز انتن زخونه من اسيد قتلون تحبابرتو من اب قيدو عدنا يوم لنا أستاذ 300 إرتراويان تساتفوا بزعبة إرترا زتي وعلى زلعلم قدات سقا حجنا كم زعينت مع الله وعيلو اخلت جزئين إرتراءاتي نا إرتراء عداقات ترقاقي إزبل لا يسمعنا حالت أرت زينات زعلت من كلنا أم كتكتاتلنا بخبر زعدمكم هابتم ولدي وحنسين أب قتل سنة باباوي حاجالو هندسا إيدالوهم تبهيلهم استطرطرو سلسة سبات منتهم كم استفلتي وان عقابيت حق فيدرال ويزورو أدانج أبيبي عفليتا بدحرتهم الكسبات بمخانا بتقتلت ترالوهم زبلتهم قجلة خمزلوهم تزاربا لا ينتسقاب عدالة الله أب قتلت هاجالو هندسا كب منغوز تساتفو سلسة سبات اتهم كلتا أب قيدي كمزو علو زحبرت عقابيت حقي ويزورو أدانج إنن جغنا وطات نز جغنا سموي تفتاون تقالا سايناز انتن زخونه من اسيد قتلون تحبابرتو من زخون سبات اب قيدو عدنا يوم لنا اتقندي اب قيد زو على توكواسي ايتطلاهون يامي ازبال اتخال اي مستوز تحبابر دما ايت ابدي علمايو اتساساي دما كبده گمچو يبال ايتطلاهونن ابدين اب قيد انتخونو كبده گمچو گنا سلازتسوره ندر يالنا سلازتسوره نسنت بواوي حاجالو توكيسو زقتلو الكسب اتتلقخو كاب اونغ شني كم استقبلو نبوليس قالو كم ذهب دما تزاريبا تلقونن بميقبلبت ساعات اتتلقخو ابز قبللو ساعات دما دغاغيموم اب ورحي سنه سلسته غزرخيبومو كم زمن و يتغليصو حاجالو مخانو بزرزر والا كونت زينغرو بزحات كقتلو زلوم سبات كم زلون از مغبار زدلي دما حزب اورومون كحلفلو كم زخونه كم اون از منغست سلازدخمه از انت دعازي تفص مو حزب أورومو أو حدقا كود كم زخيل كم استقلتلون بزي كم زأمنون نعوون كم زتقمو كم زقلتلو نبوليس قالو هيبو سلازي ننحد حدوم بتقرنيا ززراربو نعو كزاربوان كاللوغنا بأورومنيا كم ززاربو ايو حابري تايبونا بزعبا زي بحافشا سفيح مرمرا كم زدلن نيتورك كم زلوان سلاز تردأنا أبقى علي زرزر كونتات نهزبنا كنقلسينا من قلتونا اتا عقابت حقي ولا كوالو معلتي أبقى قتلت هاجالو هندسا اونغ شني كم استساتف بوقعين تتزاربت قتلت هاجالو هندسا كمي كم استفتصمه يصاري يالونا تبهله سن سرعت قبري سن طبباوي هاجالو هندسا اب استفتصملو معلت جميرو بريزيدنت كلل اوروميا ايتش ملس ابديس حويسو لعلوت سمز تهاجر بتدغاغامي نؤونغ شنين هوحاتنيوم كخسو تسميعهم أباوشاني وياني تيفيلف شني ويانا هوحاتن قبصن كوينم هاجر مسلو نهاجالو دما متكم غيرمو أفجيتاجر يخوننبر هوحات نتي بتدغاغامي بسمزت هاجر ابلعلي وزقرب كسي كم زي يقبلون نتي ابت هاجر زلو بوليتيكاوي قلولاو كله تحتاتي اتي اب 4 كيلو زلو ولق املاخي اهاداو گجل ايو كبل بمغلصيو افليطيو ابال سرح فصامن وهاب قالن هوحات ايتگيتاچو ردا نبيبيسي ابزهابو ملاشون هوحات نبوليتيكاوي ربحا سبات كم زي يقتل بمغلاص نزكسي صعد حسد كبل نصيغو ايو TPLF was never involved. TPLF doesn't have any. هوحات اب قتلت هاجالو هندسا ايتساتفتن هوحات بزخون يكون ملكعي نهاجالو هندسا تقتللو علامه يبلان اتكفلت زلو هوحات بوليتيكاو نطبن ممزغابيلا ولق سبات ايتقنصلن اتوم عبللت خوينم زرايو زلو اندحردا بوليتيكاو عوت كمزغبو دليوم كاله مگدين اديو سلازي هوحات نهاجالو نمقتال زخونه عينت دليت كهلوا يخلن نهاجالو ملقتي بقطتا انصار ابين بصوتو نمبر انصار هوحات ينبرن ابت هاجر نستفصم حمق نحوحات حتات مغبار فاشن كوينولو fashionable to accuse TPLF for everything that goes wrong in the country. كلتا العلوت مرحتي هوحات بأديس أبابا تأثيرهم أبال مأخلاي كوميتي هوحاتن حلافي بيت صحفة تودب جنفر أديس أبابا آتو تولد قبرت أركان حدا خفتهم وابتاقة ما استأثروا كلتا العلوت مرحتي كم زخوني تفلتو آتا تولد مالهم استأثرت كبيت صحفة هوحات زرخبني حبريتها يرد بتمساسالي أبال مأخلاي كوميتي هوحات نبر بزحجي وانكا أبال العلوية مرار حات تودب زخوني آتو تسفى على محدقو أبكيد 5 عليه تفلتو له
ኣቶ ተስፋለም ይሕደጓ ብዝሕጂ እዋን ዳይረክተር ኢንስቲትዩት ሕጊ ፌደራል ኮይኑ ክሰርሕ ዝጸንሐ እዩ። ብዘይካቶም ክልተ ላዕለዎት ኣመራርሓ መራሒ መኪና ሓላፊ ቤት ጽሕፈት ህወሓት ኣቶ ኣለም ገብረዋህት ዝኾነ ኣቶ ስምዖን እውን ከም ዝተኣሰረ ካብቲ ቤት ጽሕፈት ዝረኸብናይ ሓበሬታ የመልክት። መራሒ መኪና ኣባል ማእኸላይ ኮሚቴ ህወሓትን ሓላፊ ቤት ጽሕፈት ውድብ ጨንፈር ኣዲስ ኣበባን ኣቶ ተወልደ ገብረ ጻድቕ እውን ተኣሲሩሎ። ኣብ ቀይዲ ዝውዕሉ ምኽንያትን ኣበይ ከም ዝተኣስሩን ግን ዛጊድ ዝተፈልጠ ነገር የለን። ኣብዚ ጉዳይ ካብ ፌደራል ፖሊስ ኢትዮጵያ መልሲ ንምርካብ ዝገበርናዮ ፈተነ ኣይሰመረን። ምድላዋት ዕለት ዓርቢ ራድዮ ቢቢሲ ኣብ መከታል ትርከቡ ዝኸርኩም ሰማዕትና ሕዚ ድማ ዜናታት ካቕርበልኩም ላያን ጽጋቤ ኤምባሲ ኢትዮጵያ ኣብ ለንደን ነቲ ብኣባላት ማሕበረሰብ ኦሮሞ ኣብ ዝሓለፈ ሰሙን ዝዓነወ ሓወልቲ ሃፀይ ሃይለ ስላሴ ከም ዘሐደሶ ገሊጹ። እቶም ተወለድቲ ኦሮሞ ንቕትለት ስነ ጥበባዊ ሃጫሉ ሁንዴሳ ዘለዎም ተቃውሞ ንምግላጽ እዮም ነቲ ፍርቂ ኣካላት ናይቲ ሓወልቲ ኣፍሪሶሞም። ኣብ ኢትዮጵያ ኣብ ዝሓለፈ 24 ሰዓታት 282 ሰባት ብኮሮና ቫይረስ ዝተለኸፉ ከም ዝተረኸቡ ሚኒስትር ጥዕና ሃገር ሓቢሩ። ኣብቲ ሃገር ቁጽሪ ብኮሮና ቫይረስ ዝተለኸፉ ሰባት 7402 ከም ዝበጽሐ ተገሊጹ። ፕሬዚደንት አይቮሪ ኮስት አላሳን ኦታራ ድሕሪ እቲ ብረቡዕ ዘጋጠመ ሃንደበታዊ ሞት ቀዳማይ ሚኒስተር አማዶ ጎን ኮሊባሊ ንሳልሳይ እብረ ክወዳደር ከም ዝኽእል ተገሊጹ። ዋና ዳይሬክተር እቲ ኣብ ስልጣን ዘሎ ውድብ ዝኾነ ኣዳማ ቢክታጎ ንፕሬዚደንት ኦታራ ዝትክእ ተወዳዳሪ ሓዊስካ ኩሉ ኣማራጽታት ኣብ ቅድሜና ኣሎ ክብል ንኤኤፍፒ ተዛሪቡ። ታይዋንን ሶማሊላንድን ዲፕሎማሲያዊ ዝምድና መስሪተን ኣለዋ። እተን ንርእሰን ከም ሃገር ዝቆጽራ ክልተ ኣካላት ዓለም ለኻዊ ተፈላጥነት ዘይብለን እየን። ቻይናን ኣብ መዋድሾ ዘሎ መንግስቲ ሶማልያን ግና ነቲ ስጉምቲ ኮኒንዎ ኣሎ። ኣሜሪካ ግና ነቲ ታይዋን ዝወሰደቶ ስጉምቲ ብምንኣድ ሰናይ ትምኒታ ገሊጻላ። ቱርኪ ነቲ ኣብ ከተማ ኢስታንቡል ዝርከብ ፍሉጥ ቤተ መዘክር ናብ መስጊድ ቀይራቶ። እቲ ቅድሚ 1500 ዓመት ቤተ ክርስቲያን ኦርቶዶክስ ክኸውን ዝተሃነጸ ሃጊያ ሶፊያ ተባሂሉ ዝፍለጥ ፍሉይ ህንፃ ኣብ 1453 ብኦቶማን ቱርኪ ድሕሪ ምውራሩ ናብ መስጊድ ተቐይሩ ዝጸንሐ እዩ። ካብ 1934 ጀሚሩ ግና ከም ቤተ መዘክር ኮይኑ ይጸኒሑ። ኣብ ዝሓለፈ ሰሙን ኣስታት 300 ኤርትራውያንን ወጻእተኛታትን ዝተሳተፍዎ ብዛዕባ ኤርትራ ዝዝቲ ዋዕላ ተኻይዱ ነይሩ። ኣብቲ ዋዕላ ካብ ዝተዘተየሎም ዓበይቲ ጉዳያት ሓደ ቁጠባ ኤርትራ እዩ ነይሩ። ብዛዕባ ዓላማ ናይቲ ዋዕላን እቲ ዘካየድዎ ቁጠባዊ ገምጋምን ከብርሁልና ተስፋለም ኣርኣያን 3 ምሁራትን ክኢላታትን ኣዘራሪቡሎ። ዶክተር መብራህቱ ኣቶ ብርሃን ክኢላ ሃብቲ ባሕሪ ከባቢያዊ ለውጥን ተመራማራይን፣ ዶክተር ፍትዊ ወልዳይ ምሁር ስነ ቁጠባ ካብ ኖርዌይ፣ ከምኡውን ኣቶ ተወልደ ስቲፋኖስ ካብ ካሊፎርኒያ ክኢላ ቴክኖሎጂን ኣውፋርን ዝሃብዎ ርእቶ ብቅደም ተኸተል ከነቕርበልኩም ኢና። ድሕሪ ናይ 2019 ኣኼባ እተን ጉጅለታት ምስ ወጻት ንቁጠባ ዝምልከት ጉጅለ መጀመርያ ነቲ ቁጠባ ኤርትራ ናይ ድሕረ ባይቱ ከመይ ይመስል እንታይ ጉድለታቱ ዝብል መጽናዕቲ ገይሩ ማለት እዩ። መጀመርያ ብሓፈሻዊ ትንታነ ብዛዕባ እቲ ቁጠባ ኤርትራ ታሪኹን ገለን ርእዩ። ካብኡ ከዓ ጽላት ብጽላት ነቲ ቁጠባ ትንቲንዎ። ካብኡ እቲ ዕድላት እንታይ እዩ፣ እቲ ጉድለታት ከንታይ እዩ፣ ነዞም ጉድለታት ከመይ ጌርና ንዕርዮም፣ ነቲ ዕድላት ከመይ ጌርና ንጥቀመሉ ዝብል ተንቲኑ ኣብ መወዳእታ ተወሰነ ነጥብታት ሪኮመንዴሽኑ ወይ ማዕዳታት ኣቕሪቡ ማለት እዩ። ናይ ብሓቂ እንድሕር እቲ ድሌት ሃልዩ ነቲ ቀዳማይ ክኸውን ዝግብኦ ድሕነት ናይ ህዝብካ ምርግጋፅ እቶቱን እኮ ተሳኢኑ ክንብል ኣይንኽእል ኢና። ንኣብነት ናይቲ ሃገር ኣታዊታት ዝነበረ ኣብ ኣገልግሎታት ይጠፍእ እዩ ዝበሃል ገንዘብ ንኣብነት የለን። ምክንያቱ ዝቐረበ ኣገልግሎታት ዝፈልጦ ህዝቢ ኤርትራ የለን። ኣውቶቡሳት ኣቴን ተባሂሉ ብቲቪ ገለመለ ይቐርብ እዩ። እዚኣ እንድሕር ኮይና ተዓቕሚ ኣገልግሎት ናይ ምቕራብ ናይ ሓደ መንግስቲ በብወገና እቶም ንሰምዕ ዘለና ይኹን ኣብዚ ንዛረብ ዘለና ክንመዝና ንኽእል ኢና። እቲ ከኣቱ ዝፀንሐ ንኣብነት ካብ ከርሲ ኤርትራ ተበርቢሩ ዝተዋህለለ ገንዘብ ናይ ወርቂ ንኣብነት ነዚ መዓላ ዘይከውን እንድሕር ኮይኑ ነቲ ህዝቢ ካብ ዓፀቦ እንድሕር ክገላግል ዘይክእል ኮይኑ እንታይ ትርጉም ኣለዎ? ሕጂ ከዓኒ ገንዘብ ዋፃ ኣሎ ብታይ ሽሙ ወፈያ ገለመለ በሃልሲ በዝም በትን ክላኻዕ ክንሰምዕ ፀኒሕና ኢና። ስጋ ሕጂ ናብ ከምዚ ዓይነት መዓላ ውዒሉ እኽሊ ተገዚኡ ንኤርትራ ኣትዩ ናይ ኤርትራ ዕዳጋታት ተረጋጊኡ ዝብል ኣይሰማዕናን። ናይ ኤርትራ ኣነ ዝመስለኒ ዳርጋ 100 ግሪን ዝኾነ
ኤሌክትሪሲቲ ፕሮዲስ ክንገብር ንኽእል ኢና ሕጂ ምስቲ ናይ ዓለም ናይ ክላይሜት ቼንጅ ክፍታታት ዘሎ ምዚ ናይ ኤውሮጳ ናይ ሬፊጂ ፕሮብለምስ ዘለዎም እዚ ኩሉ ኢንፍራስትራክቸር እዚ ዳርጋ ብጥሩሕ እውን ክስራሕ ይኽእል ግን ክንበገሰሉ ኣለና እቲ ናትና ዓላማ ነፂርና እንታይ ምዃኑ ኣነፂርና ምስ በልናሲ ነቶም ፓርትነርስ ክኾኑና ዝኽእሉ ካብ ሕጂ ቅድሚ እቲ ትራንዚሽን መምፁ እቲ ዘረባ ክንጅምሮ ኣለና አይስላንድ ሲ አይ ዶንት ኖ ንሽቲ ዓድያ 300,000 ሰብ እዩ ዘለዋ እቲ ፐር ካፒታ ናይ ኤሌክትሪሲቲ ፕሮዳክሽን ዘለዎም ግን ካብቲ ዝለዓለ ናይ ዓለም እዩ ኦፍኮርስ ሒደት ስለ ዝኾኑ እቲ ዲኖሚኔተር ንእሽተይ ስለ ዝኾነ ከብየ እዩ ግን ኮነ ኢሎም ዝገበርዎ ይኖ ሕጂ እንታይ ኢኻ ክትገብር ሽዑ ድሕሪ ብሙሉእ ዘተኣማምን ኤሌክትሪሲቲ እንድሕር ለካ ዝኾነ ዓይነት ካስተመር ክመፀካ ክእል ይሽዑ ኤነርጂ ዝደሊ ኤርትራ ከዓ ልክዕ ከምኡ እቲ ፖቴንሻል ዘለና ብልክዕ እንድሕር ተጠቒምናሉ ሲ ንነብሳ ኮይናስ ነቲ ከባቢ እውን ክትከውን ትኽእል እያ ንሞት ሃጫሉ ሁንዴሳ ስዒቡ ኣብ ሰሙን ኣብ ኢትዮጵያ ብርክት ዝበሉ ፖለቲከኛትን ጋዜጠኛትን ይእሰሩ ኣለዉ ካብ መንጎቶም ብመንግስቲ እቲ ሃገር ዝተኣስሩ ጋዜጠኛታት ኬንያዊ ጋዜጠኛ ያሲን ጁማ ሓደ እዩ ስድራን መሓዝቱን ጋዜጠኛ ዋላ እኳ ያሲን ኣብ ኢትዮጵያ ከም ዝተኣስረ እንተሰምዑ ናበይ ከም ተወስደ ግን ገና ይፈለጡን ላያን ፅጋብ ተወሳኺ ኣለዋ ኬንያዊ ጋዜጠኛ ያሲን ጁማ ኣብ ዝሓለፈ ሐሙስ እዩ ተኣሲሩ በዓልቲ ቤት ያሲን ኣሻ መሐመድ በዓል ገዝኣ ኣብ ዝሕዚ ሰዓት ኣበይ ከም ዘሎ ኣይትፈልጥን ኣብቲ ዝሓለፈ ሐሙስ ንመወዳእታ ግዜ ዘዕለለቶ ኣሻ ናይ ኬንያ ቴሌቪዥን ሲቲዝን ያሲን ጁማ ኣብ ኢትዮጵያ ከም ዝተኣሰረ ምስ ፀብፀበያ ማእሰርቲ በዓል ገዝኣ ፈሊጣም ዝሓለፈ ሐሙስ ሙሉእ መዓልቲ ብዋትስኣፕ ንውግዕ ነርና ወተሃደራት ንምስኡ ስለ ዘለው ምዕላል ከቋርፅ ነጊሩኒ በቴሌቪዥን ሲቲዝን ከም ዝተኣሰረ ሰሚዐ ካብ ዝወፃእ ግና ናበይ ከም ዝተወስደ ኣይፈልጥን ጋዜጠኛ ያሲን ኣብ ቀይዲ ከም ዝወዓለ ኣብ ዝተገለጸሉ መዓልቲ ሐሙስ ድሕሪ ሰዓት ያሲን ሰራሕተኛ ቢቢሲ ምስ ዝኾነ መሓዝኡ ብዝገበሮ ናይ ጽሑፍ ወግዒ ኣብ ናይ ጃዋር መሐመድ መንበረ ገዛ ከም ዝርከብን እቲ ገዛ ብሓይልታት ጸጥታ መንግስቲ እቲ ሃገር ተኸቢቡ ከም ዝርከብ ተዛሪቡ እዩ ኣብ ናይ ጃዋር መንበረ ገዛ ዝነብር ኣባል ስድራ ጃዋር እውን ያሲን ብሓይልታት ጸጥታ መንግስቲ ከም ዝተወሰደ ንቢቢሲ ኣረጋጊጹ ገዛ ክንፍትሽና ኢሎም ንጃዋር ሒዞምሉ ኣብ ዝመፁ መዓልቲ ንያሲን ሓዊሱ ካልኦት 3 ሰባት ሒዞም ከይዶም ናበይ ከም ዝወሰድዎም ግና ኣይንፈልጥን በዓልቲ ቤት ጋዜጠኛ ያሲን ኣሻ መሐመድ በዓል ገዝኣ ንምንታይን ኣበይን ከም ዝተኣሰረ ንምፅራይ እኳ እንተፃዓረት ክሳብ ሕዚ ግና ምላሽ ኣይረኸበትን ንሚኒስትሪ ጉዳያት ወፃኢ ኬንያ ኢሜይል ጽሒፈ ነይረ ኣይመለሱለይን ዋላ እኳ ስልኮም እንተደወልኩ ኣይሰርሕን ናብ ኢትዮጵያ ክኸይድ ደልየ እውን ብሰንኪ ኮሮና ቫይረስ ምኻድ ኣይከኣልን ተባሂለ ኣብ ከተማ ኣዲስ ኣበባ ዝርከብ ኤምባሲ ኬንያ ብወገኑ ኣብ ኢትዮጵያ ዝርከቡ ኬንያውያን ከም ዝምዝግብ ብምሕባር ያሲን ጁማ ዝበሃል ኬንያዊ ውልቀ ሰብ ኣብ ኢትዮጵያ ከም ዝነበረ ኣይመዝገብኩን ኢሉ ያሲን ጁማ ዝተባሃለ ውልቀ ሰብ ኣብ ቤት ማእሰርቲ ምህላው ንምርግጋጽ ናብ ሚኒስትሪ ጉዳያት ወፃኢ ኢትዮጵያ ደብዳቤ ከም ዝጸሓፈ ድማ ገሊጹ ኣብዚ ጉዳይ ንተወሳኺ ሓበሬታ ፌደራል ፖሊስን ሚኒስትሪ ጉዳያት ወፃኢ ኢትዮጵያ ንምርካብ ዝገበርናዮ ፈተነ ኣይሰመረን ኣብ ዛዕባ ድሒሩ ዝመጻና ዜና ያሲን ጁማ ኣብ ጥቓ ቤት ማእሰርቲ ማእከላዊ ኣብ ዝርከብ ሳልሳይ መደበር ፖሊስ ተኣሲሩ ከም ዝርከብ ሎማዓንቲ ንስድርኡ ኣብ ዝለኣኾ መልእኽቲ ሓቢሩ ኣሎ እምበኣር ከስ ክቡራት ተዓዘብትና ነዚ ዕለት ዝተዳለወ መደብ ነዚ ተኸታተልክሞ ይመስል ነይሩ ኣብ ኣቀራርባ ናይዚ መደብ ወይ ከዓ ካልእ ሓሳብን ርእቶን ምስ ዝህልወኩም ኣብ ኮሜንት ፀሓፉልና ናብ ካልኦት ኣሕዋትና ከዓ ሼር ብምባል ኣብ ፅሑልና ሓቢርና ዕለታዊ ፍጻመታት እንዳተኸታተልና ኣብ ምስላን ብሂልን ትግርኛ ዘለና ፍልጠት ንዕቢ መልእኽትና እዩ ክሳብ መወዳእታ መደብና ሓቢርኩምና ስለ ዝፀናሕኩም ነመስገን ኣብ ናይ ፅባሕ መደብና ዳግማይ ክሳብ ንረኸብ ሰሰናዩ